بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እንኳዕ ብደሓን መጻኹም ናብ መውዱዕ ሓዳር መበል ሽዱሽተ ክፋል በጺሕና። طبعا፣ سبحان الله፣ ዝገርመኩም ኩልኹም እንኳዕ ደሓን መጻኹም ክብለኩም መጀመርታ ደስ ይብለኒ። ቀጺልና طبعا ሎማዓንቲ እቲ ብዛዕባ ሓዳር መበል ሽዱሽተ ክፋል በጺሕና። ሰራሓተን ብዙሕ ተዛሪብናሉ ኢና። ካብቲ ብጣዕሚ ሰብ ኣገዳሲ ኢሉ ንዓይ ደዊሉ ድዩ ወላ ብጽሑፍ ድዩ ብኩሉ ዘመላኸተኒ ማለት እዩ፣ ኣገዳሲ ሳብጀክት ከም ምዃኑ እዩ ተረዲእኒ ኣነ። طبعا أكيد ኩላትና ከምኡ ምዃኑ፣ በስ ሕጂ እንታይ እዩ እቲ ምርዳእ ክብለኩም ከለኹ፣ እቲ ሰብሲ ኣብዚ ናይ ሓዳርሲ سبحان الله ብጣዕሚ እዩ ዝገርመኩም والله። ንክትገልጾ እዩ ዝብርትዓካ። ምክንያቱ ብምንታይ ሸነኻት፣ በየናይ ሸነኻት እሞ እዩ፣ سبحان الله፣ ወእስልምና ኩሉ ነገር ኣቐሚጥዎ እንድዩ። ግን ንሕና እቲ ኣሳሱ ካብ መጀመርታ ትኽክል ስለ ዘይኮነ፣ ካብ መጀመርታ ከምቲ ኩሉ ግዜ ዝብሎ ማለት እዩ፣ ኩላትና ኣብ ሽግር ኣለና ማለት እዩ። يعني تقريبا ኣብዚ እዋን እዚ ሲ ብሓዳርስ ብገለ ነገር ብጣዕሚ ደስተኛ ኮይኑ፣ ብጣዕሚ ሳትስፋይ ኮይኑ፣ يعني ዝነብር ኣሎ ኢልካስ ትሓተሉ ግዜ እዩ ዘሎ። لأن ኩሉ ኣብ ሃውልን ኣብ ጭንቀትን ኣብ ሽግርን ኣብ መሻክልን እዩ ዘሎ። መሻክል ማለት መሻክል ስቕ ኢሉ ኖርማል መሻክል እኮ ግዴታ እዩ፣ ናይ ግድን እዩ። ናብራ ሓዳር ሕድሮት ይብላ ነይረን ወለድና። يعني ናይ ግድን እዩ፣ ሓዳር ስቕ ኢሉ ብሰላም ዝሓልፍ ኣይኮነን። لأنه ጋና ክትተኣታቶ እንከለኻ፣ ካብ ተፈላለየ ቦታ መጺኻ፣ ካብ ተፈላለየ ሕብረተሰብ ዓቢኻ፣ ካብ ተፈላለየ ማለት ብዙሕ ነገር ኣሎ እክትላፍ ዘግብረልካ። ላኪን እቲ መብዳእ፣ እቲ ፕሪንሲፕ ሓደ ዓይነት ሒዝካ እንድሕር መጺኻ ግን ብዙሕ ነገር የራኽበካ እዩ። እቲ ዓላማ እንድሕር ፈሊጥካ ኸዓ። ሕጂ ቅድሚ ናብዚ ምምጻእና ሳብ ታእሽሙ ይርኢ ነይረ። ሓደ ወዲ ምስሪ እዩ። ኣዲኡ ሲ ተዘይተመርዓኻ ኢላ ትልምኖ። ጠብዓን ኩላህና ኣዴታት ደቅና ክምርዓዉ ቀልጢፎም ኢና ንደሊ። ወከምቲ ንዓና ወለድና ዝብሉ ነበሩ፣ "ተመርዓዉ ውሉድኩም ክንርኢ ከይሞትና።" ይገርመና ነይሩ። ንሕና ከምኡ ክንኩል ንምንታይ እዮም ከምኡ ዝብሉ ንብል ነርና። ለካ ንሕና እውን ከምኡ ከም ንበጽሖ ኣይመስለናን ነይሩ። ላኪን ምስ ወለድካ ኩሉ ግዜ ከምኡ ኢኻ ትምነ። ውሉድካ ክምርዓወልካ፣ ውሉድ ውሉድ ናቱ ክትርኢ፣ يعني ሓደ ካብቲ ደስታ ናይ ዱንያ፣ ደቂ ደቅኻ ክትርኢ ማለት እዩ። ፈኣዲኡ ትጨቕጭቖ ቀንያ ማለት እዩ። ትጨቕጭቖ ነይራ። ጨቕጭቓቶ ተዘይተመርዓኻ ኢላ በቃ ትበኽየሉ። ወእንታይ ኢሉ ማለት እዩ ባዕሉ ይገልጽ ነይሩ። ኣብ ገዛሲ በቃ ክዳኑ ይትሓጽበሉ፣ መግቢ ትቕርበሉ፣ ንመታን ክምርዖ፣ ተመርዖ እንዳበለት። ሕጂ መጠረሽትኡ፣ ኣርባዕተ ኣንስቲ፣ ምናልባት ርኢኹሞ ትኾኑ፣ ኣርባዕተ ኣንስቲ ከም ተመርዓዎ ገይሩ ስእሊ ሰዲዱላ ንዓ ሱርፕራይዝ ክገብረኪ ወይ ድማ ሙፋጃእ ኢሉ ማለት እዩ። ላኪን እሱ ተመሪዑ ዘይኮነን ስቕ ኢሉ ሸው ገይሩ ማለት እዩ። ምክንያቱ መርዓሲ ቀሊል እዩ፣ ክምርዓው ይኽእል እየ ኢልዋ መጠረሽትኡ ንድዩ። እሱ ይኮነን ትሽግር። ግን ኣነ ሕጂ መርዓ ንክምርዖሲ ሓላፍነቱ ዝኽእሎ ኮይኑ ኣይስማዓንን ዘሎ። መርዓ ማለት ቀሊል ነገር ኣይኮነን። ቆልዑት ኣለዉ፣ ሓላፍነት ክመጽእ እዩ፣ ብዙሕ ነገር ስለ ዝኾነሲ መርዓ ደኣ ቀሊል እንድዩ። እንኳን ሓንቲ ኣርባዕተ ክምርዖ ይኽእል እየ ኢሉ እዩ ንዓኣ ከረድኣ ደልዩ። ስለዚስ ኣብቲ ሰዓቱ ዝግብኣኒ ግን ሓላፍነት ክወስድ ኢለ ዝሓስቦ ግዜ ግን ክምርዓው እየ ኢልዋ። እንታይ ትብሉ ኣለኹም? ኸይረን። ኣይ፣ ጀማል ሓውና እንታይ ጀሚሩ ኣሎ ሕጂ ኸዓ እዛ ናይ ኒቃብ። እሞ ኣነ ኒቃብ ዘይገብር ድየ ኒቃብ ክገብር? እዚ ኮመንት ተዘይረኣኽዎ ይሕሸኒ። ኸይረን እንሻኣላህ። ዓላ ኩለ ሓል፣ ባረከላ ፊክ፣ ጀዛከላ ኸይር። ነሲሓኻ ሰሚዐ ኣለኹ፣ ክንደይ ሻዕ ከምኡ ኢልካኒ። ላኪን ኣነ ኒቃብ ሙነቀባ ኣይኮንኩን፣ ኒቃብ ኣይገብርን እየ። ዓላ ኩለ ሓል፣ ስለዚ ከምኡ ኢልዋ ማለት እዩ። እቲ መርዓሲ ሓላፍነት እዩ፣ ፍዕለን። እቲ ሓዳርሲ ሓላፍነት እዩ። ሕጂሲ እቲ ዝበዝሕ ሰብሲ ብሓላፍነት ስለ ዘይኣትዎ ዘሎ ድዩ? ብድልየቱ ስለ ዘይኣትዎ ዘሎ ድዩ፣ ወላ እቲ ናይ ላይፍ ድዩ፣ ወላ እቲ ናይ ተፅዕኖ፣ ናይ እንድዒ ናይ ተፈላለዩ ጭንቀት ዘሕልፎ ወዲ ሰብ ጠብዓን ኣብ ምንታይ እዩ ዘርኢ ዘንፀባርቕ ዘሎ? ኣብቲ ሓዳር፣ ኣብቲ ናብራ፣ ኣብቲ ምስ ቆልዑት፣ ምስታ ሰበይቲ፣ ንሳ እውን ምስቲ ሰብኣያ፣ ካብ ኩሉ ሸነኻት ኢኻ ትሰምዕ። እቶም ደቂ ተባዕትዮ ናይ ባዕሎም ብዙሕ ነገር ዝብልዎ ዝጎደሎም ማለት እዩ። እተን ደቂ ኣንስትዮ ከዓ ኣብ ብዙሕ ጨንቅታት ከም ዘለዋ ክገልፃልካ ከለዋ መን ዳ እዩ ተሓጒሱ ዝነብር ዳ ኣብዚ ዱንያ ትብል ማለት እዩ። ስለዚ ጠብዓን ንሕና ኩሉ ግዜ ከምቲ ኩሉ ግዜ ንብሎ እቲ ደስታ ምስቲ ስብሓነሁ ወተዓላ ምፅጋዕ፣ ምስ ረቢ ምፅጋዕ ስለ ዝኾነ ናብኡ እንድሕር ተፀጊዕና ኩሉ ግዜ ረብል ዓለሚን ሳህል ይገብረና ማለት እዩ። ኣነ ኩሉ ዝኾነት እኽቲ ደዊላ፣ ካብተን ነሲሓ ዝደልያ ኣኸዋት ማለት እዩ፣ ኩሉ ግዜ መፍትሒ ብተፈላለየ ኣልተርናቲቭ ከም ዘሎ፣ ከምዚ ተገበርኪ፣ ከምዚ ተገበርኪ ዝሓይሽ ኢለ እየ ዘማኸረን። ንምንታይ? ኩሉ ግዜ ኣይኮነን እቲ ፍትሕ መፍትሒ ዝኸውን ማለት እዩ። ሓደ ሓደ ግዜ ተሰሩዕ ክህልዎ ይኽእል፣ ሓደ ሓደ ግዜ ዘይምሕማል ክኸውን ይኽእል፣ ብዙሕ ነገር ክመጽእ ይኽእል ማለት እዩ። ላኪን ኣብዚ ዓለምና ግን እቲ ፍትሕ ገርጊሩ ከም ዘሎ፣ ፍትሕ ብርቱዕ ብዙሕ ከም ዘሎ እዩ ኩላትና ከምዚ ንሰምዖን ንሪኦን ዘለና ማለት እዩ። ወሃዛ ብዙሕ ኣስባብ ኣለዎ እዩ። ጠብዓን ኣስባብ ናይቶም ክልተ ሰባት ጥራይ ኣይኮነን። ያዕኒ ድቁጣት ልሓያ፣ ድቁጣት ኩሉ፣ ያዕኒ እንታይ ይመስለኩም? እቲ ኩላህና ክንርዳእ ዘለና ሲ በይነይ ዝበሃል ናብራ የለን። ያዕኒ እቲ ኤፌክት ናይ ዝኾነ ነገር፣ ዓፍወን፣ ከም ዝገብራ እዚኣ ኣሕሰን። እወ። እቲ ናይ ተፈላለየ ጽልዋ ዝገብረልና ኣብ ህይወትና ማለት እዩ። በይንኻ ስለ ዘይኮንካ ዝኾነ ነገር ሕማቕን ጽቡቕን ዝመጽእ ኣብቲ ህይወትና ይገብረልና ማለት እዩ፣ ብጽቡቕ ወይ ብሕማቕ ማለት እዩ። ፈሊዛሊክ እቲ ናብራ ከኣ ተፈላለየ ነገር ከኽብዶ ይኽእል እዩ። ካብቲ ናህና ስሕተት ክኸውን ይኽእል እዩ፣ ካብቲ መስመር ምውጻእና ብዙሕ ነገራት ክርከብ ይኽእል እዩ። ወእቲ ዓላማ ንምንታይ ኢና ንነብር ዘለና ከኣ እሱ እዩ እቲ ሽግር ዘምጽእ ዘሎ። ለኣኑ ሰብኣይን ሰበይትን ብሓደ እንዳነበሩ ኣብ ሓደ ገዛ መሰለን፣ ስብሓንላህ፣ ያዕኒ ሰብኣይን ሰበይትን ኮይኖም እቲ ዝቐረረበ ሪሌሽን ኣብ ዓለም እዩ። እቲ ዝቐረበ ኢንቲም ሪሌሽን፣ በቃ ዋላ ሓንቲ ምንም ካብ ክልቴኻ ዝሕባእ ነገር ዘየለ ማለት እዩ። ከምዚ ክኸውን ከሎ ግን ንኣብነት ሓንቲ ሰበይቲ ምስዚ ሰብኣያ ብዙሕ ነገር ሕማቕን ጽቡቕን እንዳሕለፈት ንዓኣ ሓቢኡ ካልእ ነገር ብዙሕ ነገር ክገብር እንከሎ፣ መሰለን ያዕኒ ተሓቢኡ ገዛ ይሰርሕ፣ ተሓቢኡ ገለ ይገብር፣ ተሓቢኡ ገለ፣ ያዕኒ ንመን ኢሉ እዩ ያዕኒ ዝገብሮ መሰለን? ያዕኒ ስጋብ ክንደይና እዩ ልቢ ክትረኻኸብ ዘይከኣልካ? ስጋብ ክንደይና እቲ ኢኮኖሚ ኣብ መንጎኻ ይርከብ፣ ገለ ኣብ መንጎኻ ይኸውን? ንምንታይ? እና ብዙሕ ብዙሕ ሽግራትን ብዙሕ ኣሃትን ከም ዘለዎ ኩላትና ትዕዝብቲ ወሲድና ኣለና ማለት እዩ፣ ብተፈላለየ ነገር። ንሕና ከምቲ ጀሚርናዮ ዝነበርና እቲ ብመስራዕ ክንከይድ ኢና ማለት እዩ። ናይ ሕፀ ወዲእና፣ ተስፋ ንገብር ሓደሽቲ ሕፀ ትኣትዉ ማለት ኢኹም። እቲ ጓል ክትመርፁ ከለኹም ወይ ተወዲ ክትመርፁ ከለኹም ካብቲ ዲን ተመርኪስና ክንመርፅ ከም ዘለና ኣብቲ ኩሉ ኣግባብ ቀፂልናዮ ማለትና። ሕፀ ከዓ ዝጠቕመና ንክትፋለጥ ግዜ ዕድል ይህበካ ማለት እዩ። መንነቱ ክትፈልጦ፣ መንነታ ክፈልጣ በቲ ሸርዒ ዝፈቕዶ ማለት እዩ። ቀፂሉ ዝመፅእ ጠብዓን ሓደ ሰብ ኣብ ሓዳር ክኣቱ ከሎ መብዛሕትኡ ግዜ ናይ ግድን ብዙሕ ስምዒት ኣለዎ ማለት እዩ። ብሕልፊ ወዲ ተባዕታይ እኳ ርእይዋ ደስ ትብሎ፣ ይዓጅቦ፣ ተዓጅቦ መሰለን፣ ያዕኒ ናሃቱ ሰሪዕ ዝኾነ፣ እንታይ እዩ ዝበሃል፣ ሬሱልታት ወይ ድማ ውፅኢት ኣለዎ ማለት እዩ። ክሪኣ እንከሎ ደስ ትብሎ፣ ክምርዓዋ ይደሊ ወይ ከምኡታት ያዕኒ ማለት እዩ። ሕጂ እታ ጓል ኣንስተይቲ እውን ከምኡ እንድያ፣ ላኪን ንሳ ተመራፂት ስለ ዝኾነት ናሃታ ብተፈለየ መንገዲ ክኸውን ይኽእል ማለት እዩ። ሕጂ ኣብቲ ነጥቢ በፂሕናዮ ዘለና الحب قبل الخطبة هل هو مشروع؟ እቲ ፍቕሪ ዝበሃል ማለት እዩ። ንኣብነት ሓዳር ክበሃል እንከሎ ፍቕሪ ክርከበሉ እንከሎ እቲ ዝበለፀ ማለት እዩ። እንታይ ዓይነት ፍቕሪ እዩ? ጠብዓን ክንዛረበሉ ኢና። ላኪን إن من فطرة الله التي فطر الناس عليها ميل الرجل إلى المرأة ورغبته في صحبتها وسكنه إليها، كذلك ميل المرأة إلى الرجل ورغبتها في صحبته واتخاذ سندها. وقد شرع الله لتحقيق كل ذلك نهجا قويا هو الزواج، ومن مقدمات الزواج تقدم الرجل لخطبة المرأة، وهذا ما يقع غالبا، أو تقدم المرأة لطلب الزوج من الرجل، وهو ما يقع نادرا كما ذكرنا من قبل، وكلا الأمرين مشروع. ويمكن أن تكون الرغبة مجرد حرص على التزوج من أسرة طيبة دون معرفة سابقة بالزوجة، ويمكن أن تكون الرغبة نتيجة إعجاب وتقدير، وقد يقع أحيانا على سبيل الندرة ميل قلبي وهوى نفسي، والله وحده يعلم ما يجول في عقول الناس وما يخفق به قلوبهم، ولكل مستوى من هذه الرغبات المشروعة دليل بسنده. ስለዚ ሓደ ሰብ ክንፈልጥ ኣለና፣ ጠብዓን ኩሉ ግዜ ወዲ ተባዕታይ ጓል ኣንስተይቲ ይደሊ፣ ጓል ኣንስተይቲ ንወዲ ተባዕታይ ትደሊ ማለት እያ። ስለዚ እቲ ብሸርዒ ዘቐመጦ ማለት እዩ፣ ሓደ መንገዲ ንክራኸቡ ዝፈቐደሎም እቲ መርዓ ማለት እዩ፣ እቲ ሓዳር ምግባር ማለት እዩ፣ على كتاب الله وسنة رسوله። መብዛሕትኡ ግዜ እቲ ወዲ ተባዕታይ ከይዱ ይሓትት፣ ኢዳ ይሓታ ማለት እዩ፣ ወይ ሕፀ ይሓትት። ንሳ ከኣ እንድሕር ተደልያቶ፣ እቶም ቤተሰብ ተደልዮሞ ይቕበልዎ፣ ተዘይኮነ ከኣ ይተርፍ ማለት እዩ። ኣሎ ከኣ ከምቲ ቅድሚ ዝሓለፈ ዝገለጽናዮ፣ ወላ እታ ጓል ኣንስተይቲ እውን ባዕላ ክትሓትት ከም ትኽእል ማለት እያ። ነቲ ወዲ ተባዕታይ ክትምርዕዎ ከም ትደሊ ክትዛረብ ከም ትኽእል ሸርዒ ኣይክልክሎን እዩ፣ ዓፎን። ላኪን ብዙሕ ኣይኮነን ዝርከብ። ያዕኒ መብዛሕትኡ ግዜ ደቂ ኣንስትዮ ታክቲክ እየን ዝጥቀማ። ነቲ ወዲ ከመይ ገይረን ይስሕብኦ፣ ናይ ደቂ ኣንስትዮ ሲስተም ኣሎ። ንሕና ግን ኣብ ሸርዕና ግን ከምኡ ኣይፈቕደልናን እዩ። ምክንያቱ ጓል ኣንስተይቲ ብካልእ መንገዲ ረኺባቶ ኣብ ዝተፈላለየ ቦታታት፣ ዘይፍቀድ ቦታት ብሸርዒ ከምኡታት ክገብራ ክእላ እየን። ያዕኒ እዚ ጠሪቃ ናይ ጓል ኣንስተይቲ ኩሉ ዝፈልጦ እዩ። ላኪን ንሕና ከሙስሊማት ከሙእሚናት ግን ኣይፍቀደናን እዩ ብከምኡ መንገዲ ከይድና ወዲ ተባዕታይ ክንመርጽ ወይ ክንራኸብ። መብዛሕትኡ ግዜ ወይ ድማ እቲ ትኽክል መንገዲ ሓቲቱ ንመርዓ ክሓትት፣ ብማዕጾ መጺኡ ሓቲቱ ንመርዓ ደልየኪ ኣለኹ። ወላ ንዓ ተረኺብዋ፣ ንኣብነት ንዝኾነ ሰበይቲ ረኺብዋ ክሓታ እንከሎ ደስ ተይላቶ፣ ኣነ ንመርዓ ደልየኪ ደኣ ክኸውን ኣለዎ እምበረይ፣ ንመርዓ ደልየኪ ደኣ ክኸውን ኣለዎ እምበረይ፣ ንኻልእ መንገዲ ክሓትት ከም ዘይብሉ ማለት እዩ። ኣብ እስልምና እውን ከም ዘይፈቕዶ፣ ከም ዘይፈቕዶ ኩላትና ንፈልጥ ኢና ማለት ኢና። ስለዚ እቲ እዕጃብ፣ እቲ ኣብ ሓዳር ክመጽእ እንከሎ እቲ ኣመረዓዕዋ ማለት እዩ፣ ዝተፈላለየ መንገዲ እዩ ዘሎ። ገሊኡ ምናልባት መሓባ ነይርዎ መጀመርታ ክኸውን ይኽእል፣ ገሊኡ ጥራይ ማለት ናብራ ንኽገብር፣ ገዛ ንኽኸፍት፣ ፋሚሊ ንኽገብር፣ ካብ ጥዑይ ፋሚሊ ከይዱ ይሓትት፣ ይምርዖ። መሓባ ዳሕራይ ይመጽእ። ያዕኒ መብዛሕትኡ ግዜ ሲ መጀመርታ ምናልባት እዕጃብ ጥራይ ወይ ደስ ኢላቶ ወይ ደስ ኢልዎ። እዚ ፍሉጥ እዩ ማለት ሲ እቲ እስልምና ዘቐመጦ ንምፍላጥ ዝኣክል እምበር ጠፊእኩም ኣይኮነን እዚ። ኣብ ቁርኣን እንታይ ኢሉና ማለት እዩ? قال تعالى: ولا جناح عليكم فيما عرضتم به من خطبة النساء أو أكننتم في أنفسكم علم الله أنكم ستذكرونهن ولكن لا تواعدوهن سرا إلا أن تقولوا قولا معروفا ولا تعزموا عقدة النكاح حتى يبلغ الكتاب أجله واعلموا أن الله يعلم ما في أنفسكم فاحذروه واعلموا أن الله غفور حليم. እዚ ብቲ ዝሓለፈ ገሊጽናዮ ነርና ጠብዓን ማለት እዩ። جاءت مجملة تحتمل على كل مستويات الرغبة والأقوال الواردة في تفسير الطبري في تأويل الآية تحتملها كذلك، ومن هذه الأقوال يدخل في فيسلم ويهدي إن يشاء ولا يتكلم بشيء، عن القاسم بن محمد يقول: إن فيك لراغب، وإن ገሊጽናዮ ነርና ኣብ ዝሓለፈ ማለት እዩ። ሓደ ሰብ እንድሕር ድሌት ኣለዎ ኮይኑ ብኸመይ መልክዕ ገይሩ ክገልጽ ከም ዝኽእል፣ ክሓትት ዳይሬክት ይኽእል ወይ ናብ ቤተሰባ ክሓትት ይኽእል ወይ ንዓኣ ይደልየኪ ኣሎ። ግን እንታይ እዩ? ያዕኒ ولا جناح عليكم ማለት ሽግር የብሉን። ንኣብነት ሓንቲ ሰበይቲ ኣብ ዒዳ ዘላ ተኾይና ከማነይ فيما عرضتم به من خطبة النساء أو أكننتم في أنفسكم علم الله أنكم ستذكرونهن ولكن لا تواعدوهن سرا. ያዕኒ ኣቀራርባና ኣብ እስልምና ንኣብነት ኣብ ዒዳ ኣላ እንድሕር ኮይና ስጋብ እቲ ዒዳኣ ዝወድቕ ምናልባት ክነግራ እንድሕር ደልዩ ካልኦት ብዙሓት ዝደልይዋ ሰባት እንድሕር ዝፈልጥ ኮይኑ እሻራ ይህብ፣ ምልክት ይህብ ማለት እዩ። ከምዚ ኢሎም ዝደልይኺ ሰባት እኳ ኣለዉ፣ ንስኺ እኳ ገለ ኢሉ እምበር ዳይሬክት ክብላ የብሉን፣ እቲ ዒዳኣ ስጋብ ትውድእ ማለት እዩ። ምስ ወደአት ግን ብስርዓት ክሓትት ይኽእል፣ ሃድያ ክወስድ ይኽእል፣ ሰብ ክልእኽ ይኽእል፣ ዝተፈላለየ መንገዲ ኣሎ ማለት እዩ። እዚ ጃኢዝ ምዃኑ ኣብ ቁርኣን ኣቐሚጡልና፣ ኣብ ሱና ከኣ ኣቐሚጡልና ማለት እዩ። من السنة المطهرة أيضا الرغبة في الزواج من أية امرأة صالحة، ሳልሕ ሰበይቲ ንኽምርዖ። ቅድሚኡ ደኣ إني لمعجب ولك محب፣ ሓደ ሰብ ንኣብነት እንድሕር ቃሕ ኢላቶ፣ ቃሕ ከም ዝበለቶ፣ ንመርዓ ከም ዝደለያ ከኣ ክዛረብ ክልክል ኣይኮነን ማለት እዩ። ያዕኒ ካብቲ ገደብ ክሓልፍ የብሉን ማለት እዩ። ኣብነት ሕጂ በዚ ሶሻል ሜድያ ማለት እዩ ብዙሕ ነገር ይርከብ፣ ዓፍወን። እሱ ኸኣ እንታይ እዩ? ብሞባይል ንኣብነት ኮንካ በይንኻ ማለት እዩ፣ ድላይካ ክትዛረብ ትኽእል ኢኻ፣ ድላይካ ክትገብር ትኽእል ኢኻ፣ ብዙሕ ነገር ኣሎ ማለት እዩ። ስለዚ ናይ ብሓቂ ንሓዳር ዝደሊ ሰብ ኮይኑ ዳይረክት በቲ ሕጊ ደኣ ክመፅእ ኣለዎ እምበረ ብካልእ መንገዲ ብዙሓት ደቂ ኣንስትዮ ዝዕሸዋ፣ ብደቂ ተባዕትዮ ዝዕሽዎን ብዙሓት ብዙሓት ኣለዉ፣ ረቢ ዘይፈርሑ ማለት እዮም። ምክንያቱ እሳ ትኣምን ኩሉ ግዜ ጓል ኣንስተይቲ ወዲ ተባዕታይ ክሓታ ከሎ ንሓዳር እያ ትሓስብ። ክነግረኩም ማለት ኖርማል፣ ኣነ ሕጂ ስኢላ ያዕኒ ብሕማቕ መንገዲ ትኸይድ ኣይኮንኩን ዝበልኩ። ኖርማል፣ ተን ኖርማል ደቂ ኣንስትዮ ብዛት ሙእሚናት ሙስሊማት እንድሕር ንወዲ ሓደ ምልክት ገይሩላ ገለ ነገር ንሓዳር ደልዩኒ እያ ትብል። ንሕማቕ ይሓስበኒ ኢላ ኣይትሓስቦን እያ። ወይ ድማ እንድዒ ኣብዘን ሓደሽቲ ጀነሬሽን ኣይፈልጥን። ኣነ ብናተይ ጀነሬሽን ግን ከምኡ እዩ። ማንም ወዲ ክሓተካ ከሎ ንመርዓ ደልዩኒ ኢኻ ትብል። ንኻልእ ነገር ኣይትሓስቦን ኢኻ። ፍጹም ኣብ ሓንጎልካ እውን ኣይመጽን እዩ። ኣብዚ ሕጂ ግን ኣኽረት ዘማን ዝኾነ ግን ሙምኪን ክልተ ጨጉሪ ውፂኻ ከማነይ ሙምኪን ንሓራም ይሓቱኻ። ረቢ ዘይፈርሑ ሰባት ኣይሰኣንን እዩ። ለኣኑ ኩሉ ሸይ ነቲ ሓራም ዓዲ ኮይኑ ስለ ዝኾነ። ላኪን ኖርማሊ ግን ሓደ ወዲ ተባዕታይ ንሓንቲ ጓል ኣንስተይቲ ክደልያ ከሎ ኖርማሊ ንሓዳር ክደልያ ደኣ እምበር ንሕማቕ ነገር ወይ ንዕርክነት ወይ ንገለ ወይ ንገለ እዚ ሽማት ተዋሂቡ ዘሎ ላ የጁዝ ፊል ኢስላም፣ ፍጹም ኣይፍቀድን እዩ። ላኪን ሕጂ ሰብ ዝዛረቦ ግን ወላ ተስላማይ ክማን ኖርማል እዩ። ዓርኪ ኣለዎ፣ ዓርኪ ኣላቶ፣ ዓርከይ ነይሩ፣ ዓርከይ ነይሩ። ዓርክነት ይጸንሑ እሞ ንኢ ትጠንስ፣ ድሕሪኡ ይምርዓው። ከምኡታት ኣሎ መሊኡ። ሕጂ ሓድስ ወላ ሓረጅ። عن أنس بن مالك قال: خطب رسول الله صلى الله عليه وسلم على جليبيب امرأة من الأنصار إلى أبيها، قال: حتى أستأمر أمها. قال: فنعم إذن. فذهب إلى امرأته فذكر ذلك لها، فقالت: لها الله إذن، وقد منعناها فلانا وفلان. قال: والجارية في سترها تسمع. فقالت الجارية: أتردون على رسول الله صلى الله عليه وسلم أمره؟ إذا كان قد رضيه لكم فانكحوه. قال: فكأنها حلت على أبويها، فقال: صدقت. فذهب أبوها إلى رسول الله صلى الله عليه وسلم فقال: إن رضيته لنا رضيناه. فقال: إني أرضاه. فزوجها، ففزع أهل المدينة، وخرجت امرأة جليب فيها، فوجدت زوجها وقد قتل وتحته قتلى من المشركين قد قتلهم. قال أنس بن مالك: فما رأيت بالمدينة ثيبا أنفق منها. أنفق يعني أكثر حذوة عند الخطاب. يعني ረሱል ሰለላሁ ዐለይሂ ወሰለም ሲ ሓደ ክሓጽየሉ ደልዩ ማለት እዩ። ጁለይቢብ ዝበሃል ካብተን ኣንሳር ሓጺሉ ማለት እዩ። ንወለዳ ከይዱ ሓቲቱ ንኸመርዕዋ ደልየ ኢሉ ከይዶም። ንሳቶም ከዓ ብዙሓት ይሓትዋ ነይሮም። እስኪ እሞ ክንሓታ ኢና ኢሎም ሓቲቶማ። ንሳ ከዓ ከመይ ጌርኩም ረሱሉላህ ሰለላሁ ዐለይሂ ወሰለም ዘምፅኦ ወዲሲ ከመይ ጌርኩም ኖ ትብሉ ኢላቶም። እሞ ድልየትክ እንድሕር ኮይኑ ሕራይ ኢሎም ከይዶም ንረሱል ሰለላሁ ዐለይሂ ወሰለም ነጊሮሞ። ሕራይ ኢሎም። ድሕሪኡ ስብሓንላህ እቲ ሓፅያ ኢለ ክምርዓዋ ኢሉ ዝነበረ ማለት እዩ፣ እቶም ምስቶም ኩፋር ተቃቲሉ፣ ቀቲልዎም፣ ቀቲሎሞ ሞይቱ ማለት እዩ። ስለዚ الإعجاب بامرأة بعينها. عن أنس أن رسول الله صلى الله عليه وسلم غزا خيبر فأصبناها عنوة فجمع السبأ، فجاء رجل إلى النبي صلى الله عليه وسلم فقال: يا نبي الله، أعطيت دحية صفية بنت حيي سيدة قريظة والنضير لا تصلح إلا لك. ذكر له جمال صفية بنت حيي بن أخطب، قال: ادعوه بها. فجاء بها، فلما نظر إليها النبي صلى الله عليه وسلم قال: خذ جارية من السبي غيرها. قال: فأعتقها النبي صلى الله عليه وسلم. يلاحظ هنا أنه كان لصفية مع جمال المظهر عراقة النسب، ولذلك قال الصحابي: لا تصلح إلا لك. ሕጂ እዚኣ ከዓ ሰፊያ ብንቱ ሕየይ ከዓ እዚ ሰሓቢ ማለት እዩ፣ ድሕሪ ጦርነት ምስ መፀት ምስ ረኣያ ኢሉ፣ ያ ረሱሉላህ፣ እዚኣ ሲ ንዓኻ ትኸውን ሰበይቲ እያ። ብጣዕሚ መልክዐኛ ነይራ፣ ብጀካ ንዓኻ ነሰብ፣ ያኒ ኩሉ ኩነታታ ሲ ንዓኻ ትኸውን እያ ኢሉ መፂኡ ነጊርዎ ማለት እዩ። ድሕሪኡ ረሱል ሰለላሁ ዐለይሂ ወሰለም ኣዕቲቕዋ፣ ሑር ገይርዋ፣ ነፃ ገይርዋ፣ ድሕሪኡ ተመርዒዋ ማለት እዩ። الميل القلب والحب لامرأة بعينها። ሕጂ ተፈላለየ ማለት እዩ። እዚ ሪኢኹም፣ إعجاب بامرأة بعينها፣ ያኒ ኢዕጃብ ዓጂባቶ። ሕጂ ከዓኒ መይል ልቀልቢ፣ ቀልቢ ድማ ናብ ተወሰነ ሰበይቲ ክኸይድ ከሎ ብመሓባ ብፍቕሪ ማለት እዩ። عن ابن عباس: جاء رجل إلى النبي صلى الله عليه وسلم فقال: إن عندنا يتيمة وقد خطبها رجل معدم، ورجل موسر وهي تهوي المعدم ونحن نهوي الموسر، فقال صلى الله عليه وسلم: لم ير للمتحابين مثل النكاح. ሕጂ እዚኣ ከኣ እብኒ ዓባስ ማለት እዩ፣ ናብ ሓደ ሰብኣይ መጺኡ ንዑ እንታይ ኢልዎ፣ ሓንቲ የቲም ቆልዓስ ኣላትና። እዛ የቲም ቆልዓ ከኣ መጺኦም ሓጸይቲ መጺኦማ። ሓደ በዓል ገንዘብ ማለት እዩ፣ ካልእ ከኣ ድኻ። ላኪን ንሳ ትደሊ ዘላ ነቲ ድኻ እያ፣ ነቲ ሃፍታም ኣይደለየትን። ያዕኒ ቀልባስ ምስቲ ድኻ እዩ ዘሎ። ዓፎን ኢሉ ረሱል ሰለላሁ ዐለይሂ ወሰለም እንታይ ኢሉ? ብስሚላህ። ረሱል ሰለላሁ ዐለይሂ ወሰለም እንታይ ኢሉ? لم ير للمتحابين مثل النكاح። ከም ሓዳር ወይ ድማ ከም መርዓ ዝመስልዎ ጽቡቕ ነገር የለን ንኽልተ ፍቁራት ማለት እዩ። ወይ ድማ ንኽልተ ዝፋተዉ ሰባት መሓባ ማለት ክመጽእ እንከሎ ክልኩል ኣይኮነን ኣብ እስልምና። ስብሓንላህ። ለኣኑ መሓባ፣ እዚ መሓባ ዘውረደልና እዩ ረብል ዓለሚን። በዚ መሓባ እዚ እዩ እዚ ኩሉ ሰብ ዝናበር ዘሎ ማለት እዩ። መሓባ ኣብ ሰብኣይን ሰበይትን፣ መሓባ ኣደ ንውሉዳ፣ መሓባ ሰብኣይ ንደቁ፣ መሓዛ ምፍታው፣ ኩሉ መሓባ ምፍታው ማለት ኣብ ኩሉ ነገር ዝኣቱ ማለት እዩ። ሓደ ካብኡ ከዓ ኣብ ሰብኣይን ሰበይትን ዝርከብ ከዓ ማለት እዩ። እዚ ኩሉ ነናቱ መልክዕ ኣለዎ፣ ነናቱ ተፈላለየ ነገር ኣለዎ። ላኪን هذا شيء جميل። ያኒ መሓባ ክመፀካ ከሎ ንሓደ ሰብኣይ ትፈትዎ ወይ ድማ ሰበይቲ ትፈትዋ ክኸውን ከሎ እሞ ብሓዳር ክእክበካ ከሎ ብሓደ ገዛ ኣብ ሓደ ክትነብር ከለኻ እሞ ተወሳኺ ከዓ እሂን ምሂን ክውስኾ ከሎ ምርድዳእ ክህልዎ ከሎ ዓላማኻ ሓደ ክኸውን ከሎ ካብዚ ዝበለፀ ኣብ ኣዱንያ የለን። ረሱል ሰለላሁ ዐለይሂ ወሰለም ኢሉ፣ الدنيا متاع وخير متاعها المرأة الصالحة። ያኒ ኣዱንያ ማለት መታዕ ሙትዓ እያ። ኣዱንያ ሲ ንእሽተይ ሙትዓ እያ፣ ንእሽተይ ደስታ እያ። ሓደ ካብኡ ግን መርኣ ሳሊሓ፣ ሳሊሕ ዝኾነት ሰበይቲ ክትሪኣ ከለኻ ትሐጉሰካ ኢሉ ረሱል ሰለላሁ ዐለይሂ ወሰለም። إذا أمرتها ትእዝዛ ከለኻ ትሰምዓካ፣ إذا نظرت إليها سرتك ክትሪኣ ከለኻ ደስታ ትፈጥረልካ ሰበይቲ፣ ትሐጉሰካ ሰበይቲ፣ ኣብ ገዛ በሹሻ፣ ያኒ ፈገግታ ዘለዋ፣ ንሰብኣያ ሓላይ፣ ኸይረኛ ዝኾነት المرأة الصالحة إذا أمرتها أطاعت وإذا غبت عنها حفظت። ክትከይድ ከለኻ ከዓኒ ብእምነት ክትገድፋ ትኽእል ሰበይቲ። ወላ ሕጂ ክንደይ ጉዳጉድ ኢኻ ትሰምዕ። ሓደ ሰብኣይ ሰበይቱ ተመርዒው ገዲፍዋ፣ ንሱ ኣብ ሓደ ዓዲ ኮይኑ፣ ንሳ ምስ ካልእ ሰብኣይ ኮይና ከዓኒ ካልእ ሪሌሽን ትገብር። ብጣዕሚ ዝሕዝን ኢኻ ትሰምዕ ብዙሕ ነገር። ሰብኣይ ሰበይቱ ኣቐሚጡ ምስ ካልኦት ኣንስቲ ብፌስቡክ ድዩ ብገለ ሶሻል ሜድያ ድዩ በቃ ክዕንድር ይውዕል። እንታይ ፋይዳ ኣለዎ? ረሱል ሰለላሁ ዐለይሂ ወሰለም ኢሉ ነቲ ሰብኣይ እንታይ ኢሉ ኣዚዝዎ? ኣብ ደገ ክትወፅእ ከለኻ ሰበይቲ እንድሕር ርኢኻ ዓጂባትካ ንገዛኻ ተመለስ ኢሉ። ሓደ ካብቲ ኣሓዲስ ንገዛኻ ተመለስ። ኣብ ገዝኡ ክምለስ ከሎ ግን ናይ ግድን መርኣ ሳሊሓ ድማ ክረክብ ኣለዎ። ሙሽ መሻክል ትገብር። ሙምኪን ናሃቱ ድሌት ዘይተማልእ ክትከውን ትኽእል። ስለዚ ምስ መሓባ ክኸውን ከሎ ስብሓንላህ፣ ያኒ ሓደ ካብቲ ዕልሚ ዝሰምዕ ነይረ ሎማዓንቲ ንእብኒ ዑሰይሚን ረሒመሁላህ ሓደ ሓዲስ ነዊሕ ሓዲስ ይገልጽ ነይሩ። ስብሓንላህ፣ እቲ ኣዕማል ሳሊሓ፣ ኣዕማል ልኸይራ ዮም ልቅያማ ክከላኸለልና ከመይ ከም ምዃኑ፣ ሰላት፣ ጾም፣ ሓጅ፣ ሰደቃ፣ ኩሉ ሓደ ካብኡ ስብሓንላህ ጀናባ። ሰብ ጀናባ ተሓጺቡ፣ ተኸየሉ ዮም ልቅያማ ጀናባ ተሓጸቦ ዮም ልቅያማ ይከላኸለሉ። ተኸየሉ። ያኒ ሰብኣይን ሰበይትን ተራኺቦም ጀናባ ተሓጺቦም ሲ ዮም ልቅያማ ሓደ ካብኡ ካብቲ ሕርዝ ዮም ልቅያማ ይኾኖ። ኣብ ሓዊ ክኣቱ ኢሉስ እሱ ሕርዝ ይኾነሉ። ስጋብ ክንደይ ኢና ንሕና ከምኡ ዝስምዓና፣ ኣንስትና ንኹን ሰብኡትና ንኹን። ክንደይ ሰበይቲ እያ መን ክሕጸቦ እዩ ጨጉረ ኢላ ክንደይ እንታይ ሽሙ ሽግር ትፈጥር ንወዲ ተባዕታይ ንሰብኣያ። ለኣኑ ኣምሩላህ እዩ እዚ። ንሕና ዲንና ግልጺ እዩ ኩሉ ነገር። በቲ ትኽክል መንገዲ ናይ ግድን ክቕመጥ ኣለዎ። ሓታ እሱ ከይተረፈ ሕርዚ ይኾነካ፣ ሰደቃ ሕርዚ ይኾነካ፣ ጾም ኤክስትራ ጾምካዮ ድዩ፣ ሓጅ ድዩ፣ ጾም ረመዳን ድዩ፣ ኩሉ ስብሓንላህ። እና ሓደ ካብኡ እዚ ክንደይ ዓዚም ምዃኑ እዩ ዘርእየካ እቲ ሓዳር። ሓዳር ሰብኣይን ሰበይትን እሞ ተፋትዮም እሞ ረብል ዓለሚን ዝፈትዎ ነገር መንገዲ ተራኺቦም ሲ እሞ ንዕኦም ዘሐጉሶም ነገር ገይሮም ዮም ልቅያማ ሕርዚ ይኾነሎም። ኩላትና ከምኡ እቲ ዝርድኣና ተዝኸውን ነይሩ ስጋብ ክንደየናይ ጽቡቕ ምተተሓሓዝና ነርና ማለት እዩ። ኣይምተዘላለምናን ነርና። ትፈትዎ ሰብኣይ፣ ሰበይቲ ኣይትፍትሓኒ ምሳኻ ክነብር እየ ክትብሎ ከላ ንሱ እዚ እንዳፈለጠ ክገድፋ ከሎ፣ ያኒ ዓዚም ኣይኮነን? ክንደይ ሰበይቲ ኣላ ከምኡ? ክንደይ ብኸምኡ ብተፈላለየ ምኽንያት ዘጋጥም ኣሎ። ኩላ ሰበይቲ እኳ ኣይኮነትን ክትፍታሕ ትደሊ። ሰብኣይ ኣብ ኢዱ ፍትሕ ስለ ዝኾነ ከም ድላይ ፈቲሕዋ ዝኸይድ ኣሎ መሊኡ ሰብኣይ። ፈብታሊ ያኒ መሓባ ክርከብ እንከሎ ፍቲ ሓዳር ጀሚል ጅደን ያኒ ስብሓንላህ። ስለዚ እዚኣ የቲማ ነቲ ድኻ ዝፈተወቶ መሪፃ ማለት እዩ። ከማን ኣሎ ጠብዓን ካልእ ኣሓዲስ ዝገልፀልና ረሱል ሰለላሁ ዐለይሂ ወሰለም ሓንቲ መፅያ ኢላቶ ኣነ ሰብኣየ ምንም ዝወፀ የብሉን ጠባይ ይኹን ወላ ዲኑ ይኹን ወላ ገለ ላኪን ኣነ ኣብ ኩፍሪ ክኣቱ ይደሊን ኢላቶ። ኣኑ ኣይፈተወቶን በቃ ብሓፂሩ መሓባ ኣይነበራን። ምስ ካልኦት ተወዳድሮ ከላ ክትሪኦ ከላ ኣይዓጀባን ኣብቶም መንጎ ሰብኡት ክትሪኦ ከላ። وهذا حقها يعني ኢላቶ ያ ረሱላህ ኣይደለኹን ያኒ ክነብር ምስኡ ኢልዋ። ኻላስ ማህሩ ትመልስሉ ኢልዋ እወ መልሰሉ እየ። መሊሳትሉ ማህሩ ኣፈላልይዋ። ለኣኑ ኣገዳሲ እዩ። ዘይትደልዮ ሰብኣይ ዘይትደልዮ ሰበይቲ ብሓደ ኢንቲም ሪሌሽን ክትገብር ብጣዕሚ ቅርብ ዝኾነ ሪሌሽን ክትገብር ከቢድ እዩ። ስለዚ الرغبة في الزواج من رجل صالح. عن سعيد بن خالد أن أم حكيم بنت قارض قالت لعبد الرحمن بن عوف إنه قد خطبني غير واحد فزوجني أيهم رأيت. قال وتجعلين ذلك إلي؟ فقالت نعم. قال تزوجتك. ያኒ ኣነ ብዙሕ ግዜ ኣሎ ስብሓንላህ ሰሓባ ዝገብርዎ ዝነበሩ ኢላቶ ሲ ኣነ እዚ ሰዒድ ብን ካልድ ኣነ እሙ ሓኪም፣ እሙ ሓኪም ብትበሃል ሰበይቲ ማለት እዩ ንዓብድራሕማን እብን ዖፍ እንታይ ኢላቶ ኣነ ሲ ተፈላለዩ ስለዚ ንስኻ ረኣዮም እሞ እቲ ሳሊሕ እቲ ዛሓን ዝኾነ ኣምርዐወኒ ኢላቶ። እሞ ኣነ ዝደለኽዎ ትቕበሊ ኢልዋ እወ ቅበል ኢላቶ። ስለዚ ኣነ ተመርዐ ክምርዐወኪ ኢልዋ። نعم قال قد تزوجتك ኢልዋ እምበኣር ኣነ ክምርዐወኪ ኢልዋ። ስለዚ ስብሓንላህ الإعجاب الرغبة في الزواج من رجل صالح ማለት እዩ። الإعجاب برجل معين ከዓ ተወሰነ ሰብኣይ። ሎማዓንቲ ትግርኛ ከም ዘሎ ስለ ዘይገለፅኩ ብዙሕ ሰብ ኣይኣተዎን ላኪን እንሻላ ሸር ክትገብርዎ ተስፋ ይገብር። الإعجاب برجل معين. مر بنا حديث سبيعة الأسلمية وكيف تجملت للخطاب وكيف خطبها رجلان أحدهما شاب وكهل فحطت إلى الشاب. يعني ኣብ ዝሓለፈ ሓዲስ ከዓኒ እዚኣ ምና ኣልኣስለሚያ ትበሃል ገሊፅናዮ ነርና። ሓፂዮማ ሓደ መንእሰይ ሓደ ከዓ ዕብይ ዝበለ ሓቲቶማ ንሳ ነቲ መንእሰይ መሪፃ ማለት እዩ። ያኒ በርዱ የርእየና ኣብ ዲንና ናይ ዕድመ ኣፈላላይ እንተልዩ ብሰብኣይን ሰበይትን ክልክል ከም ዘይኮነ ማለት እዩ። ኡስታዛ ዛሬ ምን አለ? ዛሬ መስጂድ መስጂድ የተቃጠለ ምን አለች? ጎጃም ውስጥ ዛሬ መስጊድ እየተቃጠለ እየተባለ ነው። አላሁ ልሙስተዓን። መስጊድ ይቃጸል ኣሎ ኢላ ማለት እዩ ይብል ኣሎ። ኣላሁ ልሙስተዓን እዩ ዘብል። ዓላ ኩሉ ሓል ኣብ ዝሓለፈ ደርሲ ይመስለኒ። ዓፍወን ጌጋ እየ ዝርኢ ነይረ። ኦኬ። ስለዚ ብከምዚ መልክዕ መሊሳቶሳ ማለት እዩ። الميل القلبي والحب لرجل بعينه ከዓ هنا يرد حديث لم يرد للمتحابين مثل النكاح الذي ذكرناه قريبا لأنه يقرر أن المرأة كانت تهوى الرجل المعدم. وفي هذا المعنى يقول الحافظ ابن حجر خلال شرحه لحديث الواهبة قد سبق ذكر الحديث وشرحه، وأن من رغبت في تزوج من هو أعلى منها لا عار عليها أصلا، ولا سيما إن كان هناك غرض صحيح أو قصد صالح، إما لفضل ديني أو في المخطوب، أو لهوى فيه يخشى من السكوت عنه الوقوع فيه محظور. ስለዚ እንታይ እዚ እቲ መሓባ ክልክል ከም ዘይኮነ ዝገልጸልና ማለት እዩ። እኑ እታ ጓል ኣንስተይቲ ይኹን እቲ ወዲ ተባዕታይ እንድሕር ተዳላልዮም በቲ ሓላል መንገዲ ንክኸዱ ከም ዘይከልከለ ማለት እዩ። ضوابط المشروعية الحب قبل الخطبة። ሕጂ እቲ ሸርዕ طبعا ضبط ገይሩሉ ማለት እዩ። እሱ ከዓ እንታይ እዩ? عن ابن عباس أن النبي صلى الله عليه وسلم بعث سرية فغنموا وفيهم رجل فقال: إني لست منهم، عشقت منهم امرأة فلحقتها، فدعوني أنظر إليها ثم اصنعوا بي ما بدا لكم. فأتى امرأة طويلة أدماء፣ أدماء ማለት እንታይ ማለት እዩ? أدماء ማለት شديدة السمرة፣ ጸላም ማለት እዩ። فقال لها: أسلمي حبيش قبيل نفاد العيش. ስለዚ الحديث يفيد أن مشاعر الحب إذا لم تؤدي إلى مفسدة لا جرم فيها. انظر حرص الصحابة على إخبار الرسول صلى الله عليه وسلم بقصة العاشقين، وانظر كيف استمع الرسول صلى الله عليه وسلم للقصة كاملة، ثم أبدى تعاطفه مع العاشقين وأنكر على أصحابه فعلهم، وذلك في قوله: أما كان فيهم رجل رحيم. ሕጂ ጠብዓን እዚኦም ተፋትዮም ማለት እዮም። እታ ቅሳ ናሃቶም ኣብዚ ግጥሚ እያ ትገልጽ። أرأيت لو تبعتكم فلحقتكم بحلية أو ألفيتكم بالخوانق، أما كان حقا أن ينول عاشق تكلف إدلاج السري والودائق؟ قالت: نعم، فديتك. فدموه فضربوا عنقه، فجاءت المرأة فوقعت عليه فشهقت شهقة أو شهقتين ثم ماتت. فلما قدموا على رسول الله صلى الله عليه وسلم أخبروه الخبر، فقال رسول الله صلى الله عليه وسلم: أما كان فيكم رجل رحيم. እንታይ ዘርእየና? ክልተ ኣብቲ መንገዲ እንዳሃለውሲ ሓደ ወዲ ብጣዕሚ ንሓንቲ ፈትይዋ ማለት እዩ። እሳ ከዓ ጽልም ዝበለት ሰምራ ነይራ ይገልጹ ነይሮም ማለት እዮም። እብኒ ዓባስ ዝገለጾ ማለት እዩ። እቲ ሰብኣይ رجل فقال: إني لست منهم፣ ኣነ ካብኣቶም ኣይኮንኩን፣ ግን ኣነ ሓንቲ ካብኣቶም ሓንቲ ሰበይቲ ዝፈተኽዋ ኣላ፣ ሕጂስ ግደፉኒ ክሪኣ ኢሉ ማለት እዩ። ሕጂ ንሳቶም ከዓ ሃሪሞሞ ማለት እዮም። فأتى امرأة፣ ንዓኣ ክሪኣ ደልዩ፣ ሃሪሞሞ፣ ቀቲሎሞ ማለት እዮም። ሕጂ ንሳ ከዓ ምስ ረኣየቶ ሰንቢዳ ማለት እዩ። ደድሕሪኡ ኸይዳ፣ ንሳ እውን ኣተንፊሳ ሰንቢዳ ኣይጸንሐትን፣ ደድሕሪኡ ሞይታ፣ ምስኡ ሞይታ ማለት እዩ። ሕጂ ረሱል ሰለላሁ ዐለይሂ ወሰለም መጺኦም ሰሓባ ነጊሮሞ። ሕጂ ረሱል ሰለላሁ ዐለይሂ ወሰለም እንታይ ኢሉ? أما كان فيكم رجل رحيم፣ ኣብ መንጎኹም ሲ ራሕማ ዘለዎ ሰብስ ኣይነበረን ዶ? ንምንታይ ዘይረድኦም? ንምንታይ ዘይሓገዞም ማለት እዩ? ምክንያቱ ሲ እቲ መሓበኦም፣ መሓባ ክህልወካ ሽግር ኣይኮነን። መሓባ ሃልዩካ ናብ ሕማቕ ዝወስደካ እንተኮይኑ እዩ። ሕጂ ግን ኣብዚ እዋንና እንድሕር ርኢኹሞ፣ ስብሓንላህ ዝገርመኩም፣ እቲ ሰብ መሓባ ኣይኮነን ዘለዎ። ያኒ መብዛሕትኡ ግዜ ኣብቲ ዓላቃታት ንሪኦ ማለት እዩ። ዓፍወን። ገለ ብዓይኒ ኣትዩኒ። እቲ መሓባ፣ ናይ ብሓቂ መሓባ እንድሕር ኮይኑ፣ ቀደም ከመይ ነይሩ? ናይ ብሓቂ መሓባ ዝፈትወካ ሰብ ተኮይኑ፣ ብሕማቕ ኣይቀርበካን እዩ፣ ንሕማቕ ኣይደልየካን እዩ። ያኒ ስጋብ ሓዳር ትገብር ይጽበየካ፣ ክፉእ ኣይምነየልካን። ብዛት ሙስሊም ኮይኑ ነስላመይቲ ሓፍቱ ክፉእ ኣይደልያን እዩ። ለኣኑ ቀረዱ ሸሪፍ፣ ኣሳሱ ሸሪፍ ስለ ዝኾነ፣ ንሓዳር ስለ ዝደለየ፣ ንናብራ ስለ ዝደለየ ማለት እዩ። ሕጂ ግን ከምኡ ይኮነን። ያኒ ንሓዳር ዝደልየካ እንድሕር ኮይኑ፣ ንምንታይ ቅድሚ መርዓ ወላ ቅድሚ እንታሽሙ ናብ ክፉእ ንምንታይ ዝመርሓ? ጓል ኣንስተይቲ እኮ ክትኣምኖ ትኽእል እያ። ኣሚናቶ እውን ናብ ክፉእ ክትኣቱ ትኽእል እያ፣ ናብ ሕማቕ ነገር ክትኣቱ ትኽእል እያ። ኣይትወድቕን እያስ ኣይበሃልን እዩ። ለኣኑ ጓል ኣንስተይቲ ብመሻዕር ስለ ዝኾነት፣ በቲ መሻዕራ ከቲላ ስለ ትኸይድ፣ ኣብ ብዙሕ ሕማቕ ነገር ክትወድቕ ትኽእል እያ። ላኪን እቲ ሰብ ረቢ ክፈርሕ ዘለዎ እቲ ወዲ ተባዕታይ ማለት እዩ። ከመይ ገይሩ ንጓል ኣንስተይቲ ከዓ ከም ዘውድቓ ከዓ ኣይፈልጥ እዩ እቲ ወዲ ተባዕታይ። ብዛት እዞም ክበራእ ዝኾኑ፣ እዚኦም ክባታእ ድዮም ክበራእ ክንብሎም እንድዒ ኣይፈልጥን። ኺብራ ዘለዎም፣ ብዙሕ ከምኡ ዝገብሩ ዝለመዱ ማለት እዮም። እዚ ከባታ እዩ ጠብዓን። ሓንቲ ጓል እስላመይቲ ሓፍቱ ናብ ሕማቕ ከውድቓ ክጽዕር እንከሎ ኸቢት እዩ እዚ። ለኣኑ ረቢ ስለ ዘይፈርሕ እዩ። ፈእንድሕር ናይ ብሓቂ ዝፈቱ ኮይኑ፣ እቲ መሓባ ከዓ እቲ መጀመርታ ዝመጽእ ኢዕጃብ ደኣ ክህሉ ኣለዎ እምበረይ፣ ከምዚ መሓባ ናይ ሮሚዮ ናይ ጆልየት ወይ ድማ ናይ ቀይስ ወለይላ ወይ ናይ እዚኦም ቀይስ ወለይላ ሮሚዮ ጆልየት ዝዝከር እኮ ስለ ዘይተመርዓው እዮም። ስለ ዝሞቱ እኳ እዩ ዝዝከር። ጠብዓን እቲ መሓባ ክበሃል እንከሎ፣ ንሕና ሕጂ ወላ ከምዚ ኣፍላማት ዘርእዩና ወይ ገለ፣ በቃ ዘየለ ዘየለ ብዓለም እዮም ዘርእዩና። ላኪን ኖርማል ሰብ ይፋታቶ ግን ጸገም የብሉን። ኣብቲ ሓዳር ከንብረካ ዝኽእል ማለት እዩ። ያኒ ብጣዕሚ ብጣዕሚ መሓባ ክርከብ ከሎ ከዓ ዝበለጸ ይኸውን ማለት እዩ። እዚ ኸዓ ኣርዛቅ እዩ። ስብሓንላህ፣ ልክዕ ከምቲ ካልእ ርዝቂ ኩሉ ኣርዛቅ እዩ። ያዕኒ እቲ መሓባ ሽዑር ክረክብ እኳ ገሊኡ ሰብ እንታይ እዩ ዝበሃል? እቲ መሓባን እቲ ስቕ ኢልካ ስምዒትን ሓደ ይገብሮ፣ ግን ሓደ ኣይኮነን። ስምዒት ካልእ እዩ፣ መሓባ ናይ ብሓቂ ካልእ እዩ። መሓባ ክበሃል እንከሎ ብጣዕሚ ያዕኒ ክገልጽዎ ከለዉ ብዛዕባ ፍቕሪ ክበሃል እንከሎ ሓታ ወላ እቲ ዘይተረኸቦ ነቲ ሰብ ከማነይ ፍቕሩ ሒዙ ጸግዒ ሒዙ ነቲ ሰብ ብጣዕሚ ጽቡቕ ይምነየሉ፣ ተሓጒሱ ክሪኦ ደስ ይብሎ። ያዕኒ ካብ ነብሱ ኣብሊጹ ክሪኦ እንከሎ ማለት እዩ። ስለዚ ኣብ መርዓ ክኸውን ከሎ ከዓ ጠብዓን ካልእ መልክዕ ሒዙ ይኸይድ። إن حب الرجل والمرأة ኢሉ፣ وحب المرأة للرجل شعور إنساني ينبع من أصل فطري خلقه الله في أعماق الإنسان، وهو الميل إلى الجنس الآخر عند بلوغ درجة من النضج العقلي والبدني، وهذا الميل وما يتبعه من حب ليس أمرا خبيثا في أصله، إنما الخبث والطهر يتعلقان بالإطار الذي ينطلق فيه هذا الميل، فهناك إطار طاهر حلال، وهناك إطار خبيث حرام، أي أن الحب عاطفة نبيلة بنبل غايتها، فإن كانت غاية الحب الزواج، أي أن يتخذ أحدهما الآخر رفيق طريق وشريك حياة، فما أنبلها إذن من غاية። ስለዚ ከም ዝበልናዮ እንድሕር እታ መሓባ ሓቂ ንሓዳርን ንቁም ነገርን ዝኣቱ ዝሓስብ እንድሕር ኮይኑ ጀሚል ጅድ፣ ኣማ ንኻልእ መንገዲ ዝወስድ እንድሕር ኮይኑ ግን እዚ እቲ ሕማቕ ኸቢስ ስምዒት ይኸውን ማለት እዩ። ናይ ንናብራን ንሓዳርን ዘይሕሰበሉ እንድሕር ኮይኑ፣ ናብ ሓራም መንገዲ ዝወስድ እንድሕር ኮይኑ፣ እዚ እቲ ኸባታ ማለት እዩ። إن الحب حين يكون عاطفة إنسانية بين اثنين من الرجل أو النساء فإنه يحمل كل معاني التآلف والانسجام. እንታይ ኢሉ? ኦኬ። ኸይር እንሻኣላህ። ስለዚ እቲ መሓባ እቲ ኣላህ ስብሓን ወተዓላ ዝፈቀዶ ማለት እዩ፣ ኣብ ደቂ ሰባት ክኸውን ኣይከልከሎን። ላኪን እቲ ሸረፍ ዘለዎ ዝኸውን ግን እንስጃም ናይ ግድን ኣብ ክልተ እንስጃም ክህሉ ስለ ዘለዎ፣ ዓጢፋ ኢንሳንያ ማለት እዩ። ረብል ዓለሚን ከምኡ ፈጢሩና ማለት እዩ። ኣንስቲ ንሰብኡት ይፈትዋ፣ ሰብኡት ከዓ ንኣንስቲ ይፈትዉ፣ በቲ ሓላል መንገዲ ማለት እዩ። للتضامن في مسرات الحياة وأحزانها። ክልቴኻ ክትራኸብ ከለኻ ኣብ ታሕጓስን ኣብ ደስታን ኣብ ኩሉ ነገር ብሓደ ኮንካ ንክትቀጽል ናብራ ማለት እዩ። ومثل هذا الحب لا يمكن أن يتم بين اثنين عاقلين إلا بعد صلة عميقة وخبرة طويلة تمكن كل من الطرفين من معرفة صاحبه وإدراك العناصر التي تؤسس الحب وتنميه، وإلا كان مجرد إعجاب لحظة نتيجة أمر عارض أو مظهر خادع. ونحسب أن الأمر كذلك يكون الحب بين الرجل والمرأة، فإن اللقاء العارض يصح أن يكون بداية طريق الحب، لا أوجه وقمته، أي هو خطوة بداية። ማለት ሲ እቲ መጀመርታ ኢዕጃብን ደስታን ዝመጽእ፣ እቲ መጀመርታ ነቲ ናይ ብሓቂ ፍቕሪ ኣብቲ ናብራ ዝመጽእ ፍቕሪ ዳ እዩ መጀመሪ ዝኸውን እምበር እሱ ይኮነን እቲ ቀንዲ ፍቕሪ ማለት እዩ። ያዕኒ ኣብ ላሕዛ ዝመጽእ ማለት እዩ። ምፍታው ክህሉ ይኽእል፣ እቲ ሰብኣይ ብመልክዑ፣ ብመልክዓ ደስ ኢላቶ ክኸውን ይኽእል፣ ወይ ብዝተፈላለየ፣ ወይ ንሳ ከዓ ብከምኡ። ላኪን እቲ ቀንዲ መሓባ ዝመጽእ ግን ኣብቲ ናብራ ብሓደ ምስ ነበርካ፣ ብዙሕ ነገር ምስ ኣሕለፍካ፣ ክንደይ ተመክሮ ምስ ረኣኻ፣ ያዕኒ ናይ ብሓቂ ዝመጽእ እሱ እዩ እቲ ቀንዲ ማለት እዩ። ስለዚ إن الله جميل يحب الجمال، لكن لا بد أن يكون مع جمال الصورة جمال الشخصية بأخلاقها وفضائلها. ረብል ዓለሚን መልክዕና ጥራይ ዘይኮነ፣ እቲ ሸኽስያ፣ እቲ ወዲ ሰብ ከመይ ከም ምዃኑ፣ እቲ ኣኽላቁ፣ እቲ ጠባዩ፣ እቲ ሙዓመልኡ፣ እቲ ኣተሓሳስብኡ፣ እዚታት ዓቢ ግደ ይጻወት ማለት እዩ። ስለዚ እስልምና ንዚ ከምዚ ዓይነት መልክዕ፣ ከምዚ ዓይነት ዕላቃ፣ ከምዚ ዓይነት ርክብ ከም ዝባርኮ፣ ከም ዝፈትዎ ይነግረና ማለት እዩ። إن الدين يبارك الحب الذي من عناصره جمال الصورة ولا يشبه أو لا يشجه، ولا يشجبه، يباركه ويمضيه به في طريق الحق والخير، ليصحب الجمال። ማለት ሲ ኩሉ ነገር ኣማሊኡ ዝኸደ ማለት እዩ። መልክዕ ድዩ፣ ተፈላለየ ኣብቲ ወዲ ሰብ ዝደልዮ ማለት እዩ። ሕጂ ንኣብነት ካብቲ ሕቶ ዝመጽእ ሓደ ሰብ ክመርጽ እንከሎ ንሓንቲ ሰበይቲ ገሊጽናዮ ነርና ቅድሚ ሕጂ፣ ንኣርባዕተ ነገር ሰበይቲ ትምረጽ ኢልና። ወዲ ተባዕታይ ከዓ ንዲኑ ንጠባዩን፣ ሰበይቲ ግን ንመልክዓ፣ ንገንዘባ፣ ንነሰባ፣ ንዲና ኢልና ማለት እዩ። ሕጂ እቲ ዲን ዘለዋ እቲ ዝበለፀ፣ እቲ ወዲ ከዓ ዲን ዘለዎ ኢልና ማለት እዩ። ሕጂ ንኣብነት ሓደ ሰብ ከምዚ ሕቶ ዝመፀኒ መሰለን ንሱ ኣነ ጓል ዓደይ ጥራይ እዩ ዝደሊ እንድሕር ኢሉ፣ ካብ ጓል ዓዱ ጥራይ እምበር ካብ ካልእ ዓሌት ክምርዖ ኣይደልን እንድሕር ኢሉ ምርጭ እዩ። ያኒ፣ እስልምና ናይ ግድን ካብ ጓል ካልእ ዓዲ ኣስላመይቲ ክትከውን እቲ ዝበለፀ። ጠብዓን፣ ንኣሕዋትና ሙስሊሚን ከማነይ፣ ኪታብያ ክምርዖ ይፈቕደሉ እዩ፣ በቲ ሽሩጥ እስልምና ዘቐመጦ ማለት እዩ። እንሻላ ኣብቲ ነጥቢ ንሱ ምስ በፃሕና ክንገልፆ ኢና። ላኪን ጓል ኣንስተይቲ እስላመይቲ ግን፣ ሙስሊም ዘይኮነ ክትምርዖ ኣይፍቀዳን እዩ። ሓደ ካብቲ ሕጂ ዛሂራ ዘሎ ኣብ ተፈላለየ ሕብረተሰባት ማለት እዩ፣ ብሕልፊ ኣብ ኤሮጳ ሕጂ ዝርከብ ዘሎ ማለት እዩ፣ ደቂ ኣስላም ምስ ኣስላም ዘይኮኑ ብዙሓት፣ ብመርዓ ድዩ ብዕርክነት ድዩ ዝርከባ ከም ዘለዋ፣ ይወልዳ ከም ዘለዋ ኩላትና ንፈልጥ ኢና ማለት እዩ። ወሃዛ ጠብዓን ላ የጁዝ። ንሕና ሓደ ክንገብሮ ዝግብኣና፣ እንድሕር ቤተሰብ ኮይንና ንዓኣተን ክንነስሐን ይግብኣና፣ ክነዕቆበን ይግብኣና። ኣብ ጌጋ ውዒለን እውን ንሕና ኢልና፣ ብሕማቕ ክንርእየን የብልናን። ምኽንያቱ ካባና ሓሊፈን ናብ ካልእ ዝኸድኦ ስለ ዘይብለን፣ ፊ ኒሃያ ወላ ጌጋ እንተገበራ ካብቲ ዲነን ንኸይወፃ፣ ካብቲ ኣብ ኩፍሪ ንኸይከኣትዋ ንሕና ክንፅዕር ይግብኣና ማለት እዩ። ስለዚ እዚታት ምኽንያቱ ብመሓባ ዝመፀ ማለት እዩ። እዚ ሕጂ መሓባ ዝዕሽ ዘሎ ሰብ ማለት እዩ። ምኽንያቱ ኣነ ፈትዮ እየ፣ ፈትዩኒ፣ ወላ ሃይማኖተይ ምስኡ ሓደ ተዘይኮነ፣ ክምርዖ እያ ትብል ማለት እዩ። ኣኑ መሓባ ኣይኮነን። እዚ ፍቕሪ እዚ ናይ ግዜኡ እሱ ኣየነባብረካን እዩ። ኣገዳሲ እንዲ መጀመርታ ክትራኸብ ከለኻ፣ ደስ ክብለካ፣ ደስ ክትብሎ፣ መሓባ ክህልወካ፣ ላኪን እሱ ይኮነን እቲ ኣሳስ ናይ ሓዳር ናብራ ማለት እዩ። ናይ ግድን ብዲን ክትራኸብ ክትክእል ኣለካ፣ በተሓሳስባ ክትራኸብ ክትክእል ኣለካ፣ ዓላማኻ ሓደ ክኸውን ኣለዎ። ለኣኑ መሓባ ሕጂ ፈትዩኪ ኢሉ ተመርዒኪ ካልእ ሃይማኖቱ ጽንሕ ኢሉ ግን ክድርብየኪ እዩ። ለኣኑ ንሱ ከማነይ ካብ ሓንቲ ጓል ሃይማኖቱ ከምጽእ ዝደሊ ሰብ ክኸውን ይኽእል። ንሱ ተዘይበለ ቤተሰቡ እውን ከምኡ ክብልዎ እዮም። እንታይ ኣለካ ምስ ሓንቲ ጓል እስላመይቲ ትምርዓወልና ክብልዎ እዮም። ልክዕ ንሕና ከምቲ ንሕና ዘይንደሊ ንሳቶም እውን ኣይደልዩን እዮም። ኣስላማይ ተመርዕያ ከማነይ ክንደይ ቤተሰብ ደስ ዘይብሎም ኣለዉ። ከምቲ ናህና ንሳቶም እውን ጓሎም ክርስትያን ክትምርዓወሎም ትደሊ፣ ወዶም ክርስትያን ክምርዓወሎም ይደልዩ፣ ከምቲ ንሕና ንደልዮ ማለት እዩ። ስለዚ ኩሉ ዋሕድ ነናቱ እዩ ዝደሊ። ስለዚ ኣነ ወይ ንሕና ከሙስሊማት ኒሳእ መሰል ኢልና ወይ ድማ ንሳቶም ይጠቕሙና እዮም፣ ንሳቶም ፍቕሪ ይቡና ኣለዉ ኢልና፣ ኣብ ዘይድልየና ገደል ንኣቱ ዘለና ብጣዕሚ፣ ብጣዕሚ ሓደገኛ ማለት እዩ። ነቲ ዲንና ኣብ ሓደገኛ ኩነታት ንኣቱ ኣለና። ለኣኑ ሙኣከድ ላ መሓላ፣ ያኒ እስልምና ንኻልእ ሃይማኖት ዘለዎ ንጓል ኣንስተይቲ ክትምርዖ ትኽእል ዝፍቀድ፣ ዝጠቕማ ተዝኸውን ነይሩ ምፍቀደላ ነይሩ። ላኪን ኣይጠቅምን እዩ። ለኣኑ ሓደ ሙእሚን ናብ ጀና እዩ ዝወስደካ፣ ሓደ ካፍር ግን ናብ ጀሃነም እዩ ዝወስደካ። ሓደ ሙእሚን ንጓል ኣንስተይቲ ካልእ ሃይማኖት ዘለዋ ክትምርዓዋ ክፍቀደላ ከሎ፣ ክፈቕደሉ እንከሎ ብእስልምና በቲ ሽሩጥ፣ መዓ ኢኑ ነታ ኢማነኛ ሙእሚና ዝኾነት ክምርዐዎ እዩ ረኮመንድድ ዝገብሮ። ላኪን ኣጋጢሙ ተኾይኑ ሓንቲ ኢማነኛ ዝኾነት የሁዳዊት፣ ኢማነኛ ዝኾነት ክርስትያን ክምርዖ እንተኢሉ ከማነይ ብሽሩጥ እንድዩ። ላኪን ንዓ ዓልኣገል ናብቲ እስልምና ከእትዋ እዩ። ያኒ ናብቲ ሓቂ መንገዲ ክመርሓ ይኽእል እዩ። ድሌታ እንድሕር ኮይኑ ኣየግድዳን እዩ። ላኪን ዕድል ኣለዋ። ላኪን ሓንቲ ሙእሚና ትሕቲ ካፍር ከመይ ገይራ እያ ትኸውን? ለኣኑ ካፍር እሱ ሰብኣይ ስለ ዝኾነ፣ ቀይም ስለ ዝኾነ፣ ቀዋማ ስለ ዘለዎ፣ መራሒ ስለ ዝኾነ ናይ ግድን ትሕቲ እያ ክትከውን። ሙስሊምና ሙእሚና ኢኺ ስኽ ኢሉኪ። ኣብ ትሕቲ ካፍር ክትኮኒ ኣይፈቐደልክን። ክብረት፣ ክብረት ንጓል ኣንስተይቲ ነታ ሙእሚና ክብረት። ቦታኣ ምስ ሙእሚን ስለ ዝኾነ። ላኪን ወላ ኣነ ፍቕሪ ይሕሸኒ ኢላ ንፍቕሪ ክትብል ጀሃነም ክትመርጽ እንድሕር ኮይና ግን እዚ ዓቢ ሽግር እዩ። ወብዙሓት ከማን ንቃሽ ይገብራ እኑ እታ ሰበይትስ ክተስልሞ ትኽእል እያ። ሙምኪን፣ ላኪን ምሽ ዳኢመን። ወላ ክተስልሞ ተኻእለት ከኣ ጣለማ ኣይተፈቐደን፣ ረቢ ሓራም እንድሕር ኢልዎ ኸላስ ተወዲኡ እዩ። ረቢ ክተስልምዮ ትኽእሊ ኢኺ ኢሉ ተሓሲቡ ተዝኸውን ረቢ ልዓለሚን እኮ ምፈቐዶ ነይሩ ካብ መጀመርታ። ንሕና ሰሚዕና ወኣጣዕና ክንብል ስለ ዘለና ግን፣ ንዕኡ ክንምርዓዎ ኣይተፈቐደልናን። ኣስልምዮ፣ ማሻ ኣላህ፣ ጽቡቕ። ኣስሊሙ መጺ ዶ? ተማም፣ ተመርዓውዮ። ድሕሪኡ ወላሂ እቲኦም ቤተሰብ ኩሎም ከስልሙ ኣለዎም። እሱ እውን ናይ ብሓቂ ኣይስለመን። ውሽጡ ውሽጡ ቀዲድና ክንረእዩ ንኽእል ኢና፣ ንፈልጥን ኢና። ሓስዩ ክኸውን ሓቂ ይኹን ረቢ ዋንኡ ሒሳቡ ዕንደላህ። ንስኺ ግን ኣስሊመ እየ ኢሉ ተኣሚኑልኪ ሸሃዳ እንድሕር ገይሩ ክትምርዓውዮ ትኽእል ኢኺ። ፊ ሓላ ሃዲ በስ። ስለዚ ኣብዚ ሕቶ እንድሕር ኣለኩም ብዛዕባ እዚ እስኪ ፅሒፍኩሞ እንድሕር ኣለኹም ብዙሕ ኣይኮነን ዝገልፀልና። ስለዚ እዚ በዚ ሕዱድ እዚ ማለት እዩ። መሓባ ክህሉ ይኽእል እንድዩ። እቲ መሓባ ግን ናይ ግድን ብመርዓ ዝድምደም ክኸውን ኣለዎ። እቲ ሃደፍ ጋና ክፋለጠካ ክጅምር ከሎ እቲ ወዲ ናይ ግድን ንሓላል ንሓዳር ክኸውን ኣለዎ። ኣማ ንዕርክነትን ንመዘናግዒ ግዜ እንድሕር ዝሓስብ ኮይኑ፣ እዚ ጠብዓን ላ የጁዝ። ቀጻሊ ነጥቢ ንመጾ ማለት እዩ። ኣብ መጻኢ ክንቅጽሎ ኢና እንሻኣላ ተዓላ። ኣብ ማህር ክንኣቱ ኢና። ክውድኦ ዝደለኹ ኣነ ሎማዓንቲ ብምንታይ እዩ? እዛ ናይ መርዓ ክንኣቱ እንዲና፣ ግን ቅድሚ ናብኣ ምእታውና ሲ፣ ብዛዕባ እዚ ኣብ መርዓ፣ እዘን ኣሕዋትና ንእሽተይ ንእግሪ መንገደይ፣ ኣጸቢቕና ስጋብ ብዛዕባኡ ንዛረብ። ግን እዚ ኣብ መርዓ ሓደ ዓይነት ድቪዛ ተኸዲንና ንኺድ ኢልካ ንኻልእ ድማ ከምዚ ዳዕዋ ኮይኑ ሲ ንኻልኦት ተዘይገበርክን ኢልካ፣ ያዕኒ ከምዚ ከኢኑ ዋጅብ ዓይነት ጌርና ምቕማጥስ ንምንታይ እዩ? ያዕኒ እንታይ እዩ መስለሓ እዚ ሓደ ዓይነት ተኸዲንካ ኣብ መርዓ ምውዓል፣ ሓደ ዙርያ፣ ሓደ ዓይነት ምቕናዓት፣ ሓደ ዓይነት ጌርካ ምውዓል ሲ ኣብቲ ባህልና ሕጂ ኣብቲ ደቂ እስላም፣ ናይ ካልእ ክዛረብ ኣይክእልን እየ፣ ግን ኣብቲ እስላማይ ብጣዕሚ ዘውቲሩ ዘሎ ሲ፣ ያዕኒ ማ ሁወ ልሀደፍ? እንታይ እዩ እቲ ጠቕሚ? እንታይ ኢና ንጥቀመሉ? ያዕኒ ላ ሁዋ ሸርዓን ከምኡ ግበሩ ተባሂልና። ካብኡ ዝመጸ ከዓ ብዙሕ ኣድራር ኣለዎ፣ ብዙሕ ኣድራር ኣለዎ ሰራሐተን። ያዕኒ ገሊአን ኣኸዋት ኣለዋ፣ ያዕኒ ወላ እሳተን ደስ ዘይበለን ግዴታ ስለ ዝኾነ። ሕጂ እኮ ከምዚ እንታይ ኮይኑ መስለኩም? ከምዚ ንዓና እንድሕር ዘይመሲልኪ በቃ፣ ከምዚ ኣብ ቤት ትምህርቲ ሞብኒንግ ይበሃል ብስዊድን። ኣብ ቤት ትምህርቲ ቆልዑ ንቆልዑ ነንሕድሕዶም ከምዚ ከናሽዎም ወይ ድማ ንሕና ዝበልናዮ ተዘይጌርካ ካብቲ ጉሩብና ተወፂኻ ኢልካ ምፍርራሕ ዓይነት ዘለዎ ከምኡ ይመስል። ብዙሓት ኣለዋ ኣይደልያን ከምኡ ክኾና። ላኪን ስጋብ ያዕኒ ናብ ጭንቀት ዘብፅሐለን ንዓተን ወይ ንዑ እንተዘይገርናስ ተዘይመሲልናስ ከምዚ ስለ ዝብናና ኢለን ማዕረ ከምኡ ክበፅሕ ግን ብጣዕሚ ዝገርም ነገር እዩ። ለኣኑ ንምንታይ ኢና ንሕና ደቂ ኣንስትዮ ሲ ኣብቲ ካልእ ቁም ነገር ብዙሕ ነገር ክንገብር ዝግብኣና ኣብኡ ንምንታይ ኢና ዘይነትኩር? ንምንታይ ኣብ ኩሉ ዋሕድ ነናታ ሸኽስያ ናይ ባዕላ ክዳን ጌራ ዘይትመፅእ? ሰራሐተን ያዕኒ ናብ ምንታይ ኣቕጫጫ ይኸይድ ኣሎ? ናብዚ ፅቡቕ ዘይኮነ መንገዲ እዩ ዝኸይድ ዘሎ። ሕጂ ንሱ ሓሊፉስ እንደገና ያዕኒ ኩሉ ግዜ ሓድሽ ነገር፣ ሓድሽ ነገር ንቁም ነገር ተነምፅእ ፅቡቕ ነይሩ። ላኪን እዚ ግን እቲ መሻክሉ ስለ ዝበዝሐ ሲ፣ ኣልሙእሚን ፍልይ ዝበለ ኣብ መርዑ ይኹን ኣብ ዝኾነ ተፈላለየ ዝገብሮ ኣግባብ ስለ ዘለዎ ኣይትከደና ማለት ኣይኮነን። ላኪን ያዕኒ ላ ተዕተብሩሁ ዋጅብ፣ ዋጅብ ኣይኮነን፣ ናይ ግድን ኣይኮነን። ክገብር ዝደለየ ይግበር፣ ክገብር ዘይደለየ ኣይግበር። በዚኣ ከዘኻኸረክን ይደሊ። ምኽንያቱ ንሕና ኣብቲ ቁም ነገር ዘለዎ ብዙሕ ነገር ተንምዕብል ነርና እዩ ዝበለጸ ዝብል። ወያሬት እሱ እቲ ኣብኡታት ዝጠፍእ ዘሎ ለኣኑ እታ ዙርያ ተኸዲናታ ሓንሳብ ካልኣይ ኣይትደግማን እያ። እታ ክዳን ተኸዲናታ ኣብ ሓደ መርዓ ኣብ ካልኣይ መርዓ ከይዳ ኣይትረኣየላን እያ። ያሬት ያዕኒ ንሕና ደቂ ኣንስትዮ ሰደቃ ብዙሕ ምውፃእ የድልየና። ያሬት ትስደቆ ያዕኒ። ቀደም ወለድና ይምክን ገሊአን ሓደ ሓንቲ ክዳን እያ ነይራተን። ሓንቲ ክዳን ናይ መርዓ ይኸዳላ፣ ሓንቲ ክዳን ናይ ገዛ መሳርሒ፣ ሓንቲ ክዳን ገለ። ያዕኒ ስብሓንላህ፣ ላኪን መብሱጢን ነይረን። ሕጉሳት ነይረን። ደይ ሕጂ እኳ ክዳን ኣይበዝሐን። ደይ ሕጂ እኳ ሳእኒ ኣይበዝሐን። ደይ ሕጂ እኳ ወርቂ ኣይበዝሐን፣ ዋላ ገለ ኣይበዝሐን። ላኪን እንታይ እሞ ጥራይ ውድድር እዩ። ተፋኹርን በይነ ናስ፣ ከምዚ ገበርና፣ ከምዚ ገበርኩ፣ ከምዚ ገይረ፣ ከምዚ ተኸዲነ። እንታይ ትርጉም ኣለዎ? ያዕኒ ኣስለን እቲ ተፋኹር ንባዕሉ ናብ ሕማቕ ኣቕጫጫ እዩ ዝወስደካ። ናብ ናይ ሸይጣን መንገዲ እዩ ዝወስደካ። ለኣኑ ውድድር ክትፅዕር፣ ኩሉ ግዜ ኣብ ዝመፀ መርዓ ክትወዳደር፣ ኣነ ካብ እከለ ዝበለፀ ክኸውን ኢልካ ኣብ ደይከውን ኤነርጂኻ ተጥፍኦ ኣለኻ። ካልኣይ ከዓ ሓንቲ እኽቲ ትብለኒ፣ እዚ ባሩካ ኣብ ጨጉርካ እቲኻ ኣልባሶ ምቁናን ወላ ኖርማል ምቁናን ማለት እዩ፣ ወይ ድማ ሕጂ ከዓ ተቆነነ መፂኡ ኣሎ ኢሎ እሞ፣ እዚ ከዓ ንባዕሉ ሓራም እዩ። ወይ ከዓ ካልሲ እቲኻ ይቁነን፣ ለኣኑ ካልሲ እቲኻስ ይቁነን ጃኢዝ ኢሎ እሞ ወስል እዩ። لعن الله الواصلة والمستوصلة። እታ ትቆንንን እታ ተቆናነትን ኩለን ملعونين مطرودين من رحمة الله سبحانه وتعالى። ወገሊአን ከዓ እንታይ ይብላ ማለት እዩ? እንድሕር ባሩኳ ጌራ ተቆኒናሲ ሶላት ጠጠው ተብሎ፣ ለኣኑ ባሩኳ ጌራስ ከመይ ጌራ ክሰግድ ትብል። ያኒ እንታይ እተው እቲ ምስ ሶላት ዘግድፍ እንታይ ምኽንያት ኣለዎ? እቲ ሓራም እዩ ምግባሩ፣ ላኪን እዚ ካብቲ ሙብጢላት ሰላት ከዓ ኣይኮነን። ያኒ ነቲ ካልእ ትቕፅዓሉ ኢኻ፣ እቲ ሶላት ግን ክተርፍ ግን ከመይ ገይሩ? ያኒ ሙምኪን ኣብ ሓደ መርዓ ውዒላ ትሓድር፣ ወላ ሰለስተ መዓልቲ ትገብር ወይ ሰሙን ትገብር፣ ሶላት ገዲፋቶ ትቕኒ። ሱብሓነላህ። ፈእዚ ብዙሕ ክዝረበሉ ይግባእ እየ ዝብል ኣነ፣ ክቕየር ይግብኦ። ናይ ኩሉ ሰብ ሓላፍነት እዩ እየ ዝብል። ለኣኑ ካልስ ደስ ዘይብል ኣቕጫጫ ኣባና እዩ ከዓኒ፣ ኣብ ተወሰነ ጀማዓ እዩ ከዓ ዘሎ እዚ ጉዳይ እዚ ኣከዳድና እዚ። نسأل الله السلامة። على الأقل ክልተ ሰባት ወይ ሰለስተ ሰባት ወይ ተናይ መርዓት ዘመድ ሓንቲ ወይ ክልተ ወይ ገለ ከምኡታት ተዝኸውን እኳ ደሓን ነይሩ እዩ። ዳስ ሙሉእ ግን መድረሳ እዩ፣ ዲቪዛ እዩ ዝብሎ ኣነ። ፍዕለን ዲቪዛ፣ ያኒ ከምዚ ሓደ ዓይነት ተኸዲንካ ኣብ ቤት ትምህርቲ ትኸይድ ከምኡ እዩ ዝመስል። ሓደ ሓደ ግዜ ኣይትፈልጥን ኢኻ መን እያ፣ መን እያ፣ መን እያ። ለኣኑ ሓደ ዓይነት ምቕንዓት፣ ሓደ ዓይነት ተኸዲነን ክትርእየን ከለኻ፣ ኣስተውዒልካ ክትፈልጣ እከለ እከለ ኢልካ ተዘይኮንካ ኣይትርእየንን ኢኻ። ሕጅስ እንታይ እዩ እዚ ፋኢዳ ንረኽበሉ ኣብ ከምዚ ዓይነት ኣግባብ ኣብ መርዓታት ንገብሮ? ኩላትና ንሕሰበሉ። بارك الله فيكم، جزاكم الله خير። እንድሕር ኣድላይ ኢልኩም ፅሒፍኩም ከይትኾኑ ከዓኒ እንታይ ትብሉ? بارك الله فيكم، الحمد لله، ما شاء الله، جزاكم الله خيرا። ሰላም ትብሉ። بارك الله فيكم، جزاكم الله خير ክብለኩም ይደሊ ኩልኹም። ስለዚ ኣብዚ ክነቋርፆ ኢና إن شاء الله تعالى። ተቅሪበን ክንደይ ደቂቃ ጌርና? እዋ፣ 52 ደቂቃ ጌርና። إن شاء الله ክንሕፅር ክንፍትን ኢና። እቲ ድሩስ ሕፅር ሕፅር ተበለ ዝበለፀ ስለ ዝኾነ ስጋብ 40 ደቂቕ ገለ ክንፍትን ኢና። ሕጂ ሓሊፈዮ ኣለኹ። نسأل الله سبحانه وتعالى أن يوفقنا لما يحبه ويرضاه። ሼር ግበርዎ። ዩቱብ ኣቲኹም እውን ሳብስክራይብ ግበሩ። ኩሉ ግዜ ዘኻኽረኩም ዘለኹ ንምንታይ? ለኣኑ እቲ ድሩስ ኣብኡ ዘሎ ብዙሕ ዘሎ ናይ ቅድሚ ሕጂ እውን እንዳኣተኹም ክትሰምዕዎ ተስፋ ይገብር። بارك الله فيكم وجزاكم الله خير። ኩልኹም ደዊልኩም ይኹን ብፅሑፍ ይኹን ሓቦ ተግብሩንን ቀፅልሉ ትብሉንን ብጣዕሚ እየ ዘመስግነኩም። ካልኦት ከዓ ሕልፍ ሕልፍ ኢልኩም ከዓ ካልእ ርእይቶ ዘለኩም برضو أنا أحترم رأيكم። ብኸምዚ إن شاء الله ንሎማዓንቲ ክንውድኦ ኢና። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.